ካልእ እቲ ኣብ ሊብያ ዝካየድ ዘሎ ኩነታት ሕጂ እውን ኣብ ሰላም ገፁ ከም ዘይተመልሰ፣ እዚ ኣብ ጀኔቫ ክካየድ ዝቐነየ ቀዋሚ ዝኾነ ተኹሲ ደው ምባል ወይ ከዓ ፐርማነንት ሲዝፋየር ብዙሕ ክሰርሕ ከም ዘይክእል፣ ምኽንያቱ እቶም ብጀነራል ከሊፋ ሃፍተር ዝምርሑ ናይ ቤንጋዚ ሓይልታት ነቲ መብዛሕቱ ናይ ነዳዲ ሰደድ ደው ኣቢሎሞ ስለ ዝኾኑ፣ ከም ውፅኢቱ ድማ ኣብዚ ውሽጢ ሓደ ወርሒ ጥራይ ሊብያ 1.3 ቢልዮን ዶላር ስለ እትዋት ዝሰኣነት፣ ሕጂ ሰራሕተኛታት መንግስቲ መኽፈሊ ተሳኢኑ ተባሂሉ ኣብ ሊብያ ብዙሕ ሰላማዊ ሰልፍን ዴሞንስትሬሽን ኣሎ። ስለዚ እቲ ኩናት ብዘላቕነት ዝፍታሕ ኣይመስልን እዩ፣ ክቕፅል እዩ። ስለዚ ከምዚ ዓይነት እዩ ዘሎ። ኣብ ከምዚ ዓይነት ውጡር ኩነታት እናሃለወ ከዓ ሎም መዓልቲ ዝወፀ መግለፂታት ተሰሚዕኩም፣ ነቶም ኢትዮጵያውያን ኣብ ሊብያ ኣብ ማዓስከር ዘለዉ ኪዱ ንዓድኹም፣ ሃገርኩም ሰላም ኮይኑ እዩ ኢሎም UNHCR ከባርርዎም ጀሚሮም ከም ዘለዉ። እቲ ዝገርም ግን ንኢትዮጵያውያን ጥራይ ነፂሎም ከምኡ ይብልዎም ከም ዘለዉ እዩ። ስለዚ UNHCR ማለት ንነብሱ ካብ ዘዋርድ ነዊሕ ፀኒሑ እንድዩ። ሕጂ ከዓ ኣብ ኤርትራ ኸ እንታይ ኩናት ኣሎ ተበልካዮሲ እንታይ ኮን ይብል ይኸውን እሞ፣ እዚ እውን ኣብዚ ዝቕፅል መዓልታት ክንከታተሎ ዝግባአና ካልእ ኣርእስቲ እዩ። ምናልባት እውን ብዛዕባ ማዓስከራት ስደተኛታት ኣብ ትግራይ ዘሎ ከየልዓልኩ ሓሊፈ ነይረ። ሶሪ፣ በዚ ኣጋጣሚ እዚ ቁሩብ ክብል፣ ዳርጋ እቲ ዶክተር ኣብይ ነቶም ብሕጂ ዝመፁ ኣብ ኤርትራ ሰላም ስለ ዘሎ ክትቅበልዎም ኣይግባአኩም ኢሉ ነቶም ናይ ፌደራል መንግስቲ ኣባላት እኳ መምርሒ ተሃበ፣ እሳቶም ስለ ዘይቅበልዎም ዘለዉ ግን ወያነ ትግራይ ንዝኾነ ኤርትራዊ ኣብ ትግራይ ክነብር ክሰርሕ ኣለዎ እናበለ ብኻልእ መገዲ እቲ ውዲት ይቕፅሎ ከም ዘለውን እዚ ክንርድኦ ኣለና። ደብረ ጭንቀት እውን ኣብቲ ኢንተርቪው ናቱ ኣልዒልዎ ነይሩ። ስለዚ ብዝቕፅል መዓልታት እዚ እውን እናማዕበለ ዝኸይድ ኣርእስቲ እዩ። ንሓዋሩ ግን ማዓስከር ስደተኛታት ኤርትራውያን ኣብ ትግራይ ኣይክህሉን ጥራይ ዘይኮነ፣ ወያነ ትግራይ እውን ዕድሚኡ እንዳሓፀረ ክኸይድ ምዃኑ ንኩላና ርዱእ እዩ። ምስ ምሕፃር ዕድመ ወያነ ትግራይ ከዓ እዚ ኣብ ትግራይ ተደኪኑ ዘሎ ማዓስከራት UNHCR ይሃሉ ኣይሃሉ ብዘይገድስ ዕድሚኡ ሓፂር ምዃኑ ንኩላና ብሩህ ክኸውን እሞ፣ ወደሓንኩም። ወይዘሮ ብርቱካን መደግሳ ከም ዝበለቶ ኣብ በዓል ኦነግ ንኣብነት ናይ ወፃኢ ፓስፖርት ስለ ዘለዎም ዜግነቶም ስለ ዘይረከቡ ኣብ መሪሕነት ክመፁ ኣይክእሉን እዮም። ስለዚ ጆሃር እውን ዜግነቱ ስለ ዘይረከበ ኣብቲ መሪሕነት ናይ ኦፌኮ ክመፅእ ኣይክእልን እያ እታ ዘረባ እምበር፣ ን4 ዓመት ክፀንሕ ኣለዎ ዝበሃል ኣብቲ እቶም ኦፊሻልስ ናይቲ ኤሌክሽን ቦርድ፣ ዋላ እታ ሱልያና ትበሃል ናይ ኮሚኒኬሽንስ ሓላፊት እውን ከምኡ ኣይበለትን። ስለዚ እታ ናይ 4 ዓመት ትበሃል ኣነ ከረጋግፀልካ ኣይክእልን። እታ ሕጊ ናይ ኢትዮጵያ እውን ብዛዕባኡ ስለ ዘየንበብኩ ማለት እዩ። ኣብቲ ናይ የመን ዜግነት ኣለዎ ወይ ካልእ ካልእ ዝበሃል ግን I don't think እሱ ብዙሕ ሬሌቫንት፣ ምክንያቱ ዜግነት ናይ ኢትዮጵያ እንተ ደኣ ተዋሂብዎ ኢትዮጵያ ዝነብር ተኮይኑ፣ በብኡ የመናዊ ዓሌት ይሃልዎ፣ በዲኡ ዋላ ካብ ጥልያን ዝመፀ ይኹን፣ ግን ከም ኢትዮጵያዊ ዜግነት ተፈሊጡ ሲ ብዙሕ ኣገዳሲ ይኮነን። ከም በዓል ኣላሙዲ ዝኣመሰሉ ንኣብነት ናይ ስዑድያ ዜግነት ስለ ዘለዎም ኣብ ስዑድያ ከይዶም ይሕተቱ ኣለዉ። እቲ ዜግነት ናቶም ሪናውንስ ስለ ዘይገበርዎ ከም ኢትዮጵያ ኣይኮኑን ዝነብሩ። ኢትዮጵያ ዋላ ካብ ኢትዮጵያዊት ኣደ ተተወልዱ ስቲል ከም ናይ ካልእ ዓሌት ዜጋ ኮይኖም ስለ ዝነብሩ፣ ከም ናይ ካልእ ሃገር ዜጋ ኮይኖም ስለ ዝነብሩ እዩ። እዚ ጆሃር መሓመድ ግን ኣብ ፖለቲካ ክሳተፍ፣ ስልጣን ክደሊ፣ ስልጣን መንግስቲ ኢትዮጵያ ክቕይር ክቃለስ ከሎ ኢትዮጵያውነቱ ስለ ዝኣመነ እዩ። ስለዚ እቲ ካልእ ብዙሕ ፀገም ዝኾኖ ኣይመስለኒ። እታ ሓንቲ ስታምብሊንግ ብሎክ ንብላ ወይ ከዓ ፀጋሚት ኮይና ዘላ ሽግር ግን እታ ኣሜሪካዊ ዜግነት እያ። ቢኮዝ እሳ ብዕሊ ሒዝዋ ዘሎ ዜግነት ስለ ዝኾነት ንዓ ስጋብ ዘይመለሰ ኣብቲ ናይ ምርጫ ፀዋታ ናይ ኢትዮጵያ ክሳተፍ ኣይክእልን እዩ ማለት እዩ። ስለዚ በዚኣ ተተረዲእናያ ንኩላህና ቀላል ክትከውን ትኽእል መስለኒ። እታ ካልኣይቲ ኣነ እንታይ ኢለ ነዞም በዓል ኣረጋዊ በርሀ እቲ ኣንፃር ወያነ ስርሖም ይሰርሑ ኣለዉ እኮ፣ ምስ በዓል ኣብይ ይሰርሑ ኣለዉ ገለ፣ ግን እንታይ እየ ዝብል ዘለኹ ናብ ህዝቢ ትግራይ ዝቐንዐ ናይ ፕሮፓጋንዳ ማዕከናት ኣይፈጠሩን። ሬድዮ፣ ቴሌቪዥን፣ ጋዜጣ። ሕጂ በዓል ኣረጋዊ በርሀ ንትግራይ ክኣትዉ ይክእሉን እዮም። ኣብ ኣዲስ ኣበባ እዮም ብዙሕ ግዜ። ሓቂ ትብልዮ ብውሽጦም ኣነ እቲ ናይ ትግራይ ኢንታክት ኮንካ ናይ ምኻድ ድሌት ኩሎም ኣለዎም። ዓረና ኩኑ፣ ገለ ኩኑ፣ ገለ ኩኑ። ንወያነ ኣይፈትውዎም እዮም። ወያነ ከዓ ስለ ዝፀቕጥዎም ማለት እዩ። ሕጂ ኣንፃር ወያነ ፅልኢ ኣለዎም። እዚ ክንርድኦ ክንክእል ኣለና። ብሕልፊ እዞም ዓረናን እዞም በዓል ኣረጋዊ በርሀን እቶም ሳልሳይ ወያነ፣ ባይቶ ዓባይ ትግራይ ገለ ዝበሃሉ ፀልካም ሽም እዮም ንሳቶም። ንሳቶም ኣካላት ወያነ ምባል ሓይሽ። ግን እቶም እዞም ክልተ ዝብሎም ዘለኹ ከምኡ እዮም። ሕጂ እንታይ ዝብል ዘለኹ ኣነ እቲ ኣብ ትግራይ ዘሎ ዓቕሊ ፅበት እና ሓየለ ከይድ ስለ ዘሎ፣ ስለዚ ምስኡ ዝዳረግ ድማ ነቲ ኣሉታዊ ጎንታት ናይ ወያነ፣ ነቲ ፀቕጥታት ናይ ወያነ፣ ነቲ ግፍዕታት ናይ ወያነ ዘጋልፅ ማዕከናት ዜና ብቋንቋኡ ብትግርኛ ክህልዎ ክኽእል ኣለዎ። ሕጂ ንወያነ ክቃለስዎ ከለዉ ኩሎም ኢትዮጵያውያን ብማዕከናት ኣምሓርኛ፣ ኦሮምኛ ብገለ እዮም ነቲ ካልእ ህዝቢ ኢትዮጵያ ኩሎም ሚኖሞ። ሕጂ እቲ ትግራይ ግን ብዙሕ ኣይተፀልዎን። ዳትስ ዋይ ከዓ ኩሉ ምስ ወያነ ኮይኑ ብጀካቶም ውሑዳት ብግልፂ ካብ ወያነ ግፍዕታት ፀገማት ዘጋጠሞም። ሕጂ ንሳቶም ከዓ ከምቲ ካልእ ኢትዮጵያዊ ዝገብሮ ነበረ ኣብ ክንዲ ብኣምሓርኛን ብኦሮምኛን ጥራይ መግለፂ ዝህቡ ወይ ሓደ ግዜ ስኢልካ ዘይወግዓዊ ዝኾነ ናይ 5 ደቂቕ ናይ 10 ደቂቕ ብቮይስ ኦፍ ኣሜሪካ ድዩ ዋላ ብቢቢሲ ትግርኛ ዝህብዎ መግለፂ ደይኮነ ነቲ ህዝቢ ናይ ብሓቂ ኣሃ ለካስ ወያነ ከምዚ እዩ፣ ከምዚ እምበኣር ገብር እዩ ከብሎ ዝኽእል ቀፃሊ ዝኾነ ነቲ ውዲታት ሸርሕታት ናይ ወያነ ከጋልጥ ዝኽእል ማዕከናት ሬድዮ ይኹን ጋዜጣ ይኹን ናይ ኢንተርነት ዌብሳይት ይኹን ክጥቀሙ ክኽእሉ ኣለዎም። እዚ ስጋብ ዘይገበሩ ወያነ እቲ ናቱ ናይ ፕሮፓጋንዳ ሜሽን ዓብላሊ ኮይኑ ይኸይድ ስለ ዘሎ እዚ ነቲ ስርሖም ይዕንቅፎ ኣሎ በሃላይ እየ። ብሓፈሽኡ ግን እቲ ትግራዋይ ትብልዮ ኣተሓሳስባ ኣብ ሓደ ሰጢሙ ከም ዘሎ፣ ዋላ ንወያነ እንዳፀልአ ኣምሓሩን ኦሮሞን ተመፂኦም እዚ ረኺብናዮ ዝፀናሕና ልዕልነት ጨሪሶም ከጥፍእዎ እዮም ካብ ዝብል ፍርሒ እዩ እቲ ከምኡ ገይርዎ ዘሎ። እዚ ንኣብነት ከም በዓል እዚ ዶክተር ኣብርሃም በላይ ዝበሃል፣ ሕጂ ዶክተር ኣብይ ኣሕመድ ናይ ቴክኖሎጂን ኢንፎርሜሽን ሚኒስተር ገይሩ ሸይምዎ ዘሎ፣ ከም በዓል እሶም ናይ ብሓቂ ብኢትዮጵያውነት ዝሓስቡ እዮም፣ ብትግራውነት ዝሓስቡ ኣይኮኑን። ሕጂ ከምኣቶም እውን ነቲ ብደረጃ ኢትዮጵያዊ ዝሓስብ ትግራዋይ ኣድረስ ዝገብር ማዕከናት ዜና እውን የለን። እዚ ንዓኣቶምን ወዲ ከምኣቶምን ፕሮሞት ክገብር ዝኽእል፣ ትግራይ ናይ ብሓቂ ኢትዮጵያዊት ምዃና እንድሕር ብኢትዮጵያውነቶም ኣሚኖም፣ እዚ ወያነ ካብ ኣምሓራን ካብ ኦሮሞን መቕዘፍትን ቅትለትን ጥራሕ እዩ ዝፅበየካ ኢሉ ዘናፍሶ ዘሎ ናይ ሓሶት ዜናታት እዚ ክፈሽል ኣይክእልን እዩ። ስለዚ በቲ ናይ ብሓቂ መልክዑ ብወዲ ዓዶም ብትግራዋይ ክግለፅ ዝኽእል ናይ ከምኡ ዓይነት ማዕከናት ክርከብ ክኽእል ኣለዎ። ንዓና ግን ሕጂ እንታይ ዝመስለና፣ ብሓፂሩ ኩሎም ተጋሩ ፈትዮም ከይፈተዉ ትግራይ ክትጠፍእ ተኸቢብና ኣለና ዝብል ናይ ወያነ፣ ናይ ዲጂታል ወያነ ፕሮፓጋንዳ ኣሚኖም ስለ ዘለዉ ኩሎም ንወያነ ዝሕግዙ መስለና። ናይ ብሓቂ እንድሕር ርኢናዮ ግን ኣብ ውሽጢ እቲ ትግራይ ተፈራኽሹ እዩ ዘሎ። እታ ሓንቲ ግን ዓው ኢሎም ደፊሮም ክዛረቡ ይከኣሉ። ስለምንታይ? ናብ ከምኡ ክመርሖም ዝኽእል ናይ ፕሮፓጋንዳ ማዕከናት ወይ ናይ መራኸቢ ብዙሃን ማዕከናት ኣይረኸቡን ኣለዉ። ስለዚ እዚኣ እንድሕር ተገይራ፣ እሶም እውን ብኻልእ ከባቢ ዘሎ ከምቲ ሓሳቦም ዝሓስብ፣ ከምቲ ናቶም ኣዘራርባ ክዛረብ ዝኽእል፣ ንወያነ ዝቃወም ብዙሕ ምዃኑ ምስ ፈለጡ፣ እቲ ድፍረት እናረኸቡ፣ እቲ ፍናን እናረኸቡ ክኸዱ እዮም። ስለዚ ሕጂ ተዓፊኑ ብሓይሊ ወያነ ዝኸይድ ዘሎ እዩ ትግራዋይ እምበር ፈትዩ ከይመስለና እሞ በዚኣ እተረኣናያ ፅቡቕ እመስለኒ።